ሰላም፣ ከመይ ጸኒሕኩም ክቡራት ተኸታተልቲ ሲነማ ሰመረ? ሎሚ ንሻውዓይ ግዜኡ ዝካየድ ዘሎ ኣስመራ ማራቶን ንምእንጋድ ኢና ኣብ ከባቢ ሽዳ ተኣኻኺብና ዘለና። ኣብዚ ዝተፈላለዩ ካብ ህጻናት ክሳብ ዓበይቲ ዝተፈላለዩ ስፖርተኛታት፣ ኣትለታት ተኣኻኺቦም ኣለዉ። ዓበይቲ ሚኒስተራት፣ ሓለፍቲ ዞባታት፣ ምምሕዳራት፣ ኩሉ ነዚ ዝካየድ ናይ ሎም መዓልቲ ሻውዓይ ግዜኡ ዝካየድ ኣስመራ ማራቶን ድማ ናባኹም ከነብሎ ኢና። ካብ ሕጂ ክቡራት ተኸታተልቲ ሲነማ ሰመረ ምክትታልኩም ምሳና ይኹን። ነዚ መደብ ላይክ ምግባር ድማ ፈለማ ፈልምዎ። ክቡራት ተኸታተልትና፣ ከምዚ ትዕዘብዎም ዘለኹም ኣብ ሽዳ ብኣርባዕተ መኣዝናት ዝተፈላለዩ ስፖርተኛታት እዮም ኣብ ምትእኽኻብ ዝርከቡ ዘለዉ። ካብዚ ቀጺልና ድማ ኩሉ እቲ ዝካየድ ዘሎ መደባት ናባኹም ከነብሎ ኢና። ኣብዚ ንከታተሎም ዘለና ተማሃሮ፣ ስፖርተኛታት፣ ዝተፈላለዩ ዓይነት ህዝቢ ማስ ስፖርት ሕጂ ኣብ ከባቢ ሽዳ ንምክያድ ዝርከብ ዘሎ። እቲ ቀንዲ ስሩዕ ኣስመራ ማራቶን ዝወዳደርዎ ውድድር ድሕሪ እዚ ናይ ህዝቢ ናይ ተማሃሮ ማስ ስፖርት ክካየድ ምዃኑ ድማ በዚ ኣጋጣሚ ኣቐዲምና ክንሕብር ንፈቱ። ኣብዛ ሰዓት እዚኣ ናይ ህዝብን ተማሃሮን ዝተፈላለዩ ሓለፍትን ዝጎይሉ እዩ ምትእኽኻብ ዝካየድ ዘሎ። ብፍላይ ኣብዚ ብጨንፈር ትምህርቲ ዞባ ማእከል ዝተዳለዉ ሓያል ዝኾነ ኣወዳድባ ተወዲቦም ኩሎም ስፖርታውያን ተማሃሮ መሳርዖም ኣብ ምሓዝ እዮም ዝርከቡ ዘለዉ። ሰዓት እዚ ክቡራት ተኸታተልትና፣ ነዛ ናይ ህዝቢ ማስ ስፖርት ድማ መን ቀዲሙ ተዓወተ ኣብ መስርዕ ምሓዝን ቆልዑት ኣብ ምድፍፋእን ኣብ ምጭቕጫቕን እዮም ዝርከቡ ዘለዉ። እንዲያሞ፣ እንዲያሞ፣ እንዲያሞ። እዞም ንኣሽቱ ዘለዉ ህፃናት ሓደ ትርጓስ ክበሉ። መጀመርያ ሃማደኤ፣ ሚኒስትሪ ምክልኻል፣ ሳሙኤል ኣስጋረድ፣ ጨንፈር ስፖርት ሚኒስትሪ ትምህርቲ፣ ጨንፈር ስፖርት ዞባ ማእከል፣ ንከታተላ ዘለና ቢንያም ምስግና ብርሃነ ኣብ ኩሉ ዓይነት ስፖርቲ መኪና ሸሊሙ ንድምቀት ስፖርትን ዝሰርሕን ዝጽዕርን ዘሎ እዩ። ስለዚ ኣብ ቅድሚት ሎሚ እውን ከም ናይ ብሽግለታ ንኣስመራ ማራቶን ናይ መኪና ቢንያም ምስግና ዝተፈላለዩ ዓይነት ሽልማት ወቂባ እያ ተዳልያ ዘላ። ክቡራት ተኸታተልትና፣ ኣብ ሰዓት እዚ እቲ ስሩዕ ውድድር ንምጅማር ናይ ማስ ስፖርት ኣብ ምጭቕጫቕ ዝርከቡ ዘለዉ ኩሎም ቆልዑት። ሕራይ፣ እቲ ናይ ማስ ስፖርት ህፃናት ከምኡውን ዓበይትን ብሓባር ዝጎይዎ ሓባራዊ ጉያ ኣብ ምብጋስ ሓያል ምድፍፋእ፣ ሓያል ዝኾነ ድሌትን ወንን እዩ ዝረኣየሉ ዘሎ። እዚ ንከታተሎ ዘለና ክቡራት ተኸታተልትና፣ ብመምሃራንን ወደብትን ድማ ነቲ ናይ 0 ሰዓት እዮም ዝሕልዉ ዘለዉ። ኣብ ቅድሜና ዘለዉ ሓለፍቲ እውን ኣብ ጎኒ ተምሃሮ እዮም ዘለዉ። ኣብ ሰዓት እዚ ሓበራዊ ጉያ ኣብ ምጅማር ይርከብ ኣሎ። ሓበራዊ ጉያ ኣብ ምጅማር ይርከብ ኣሎ። ሓበራዊ ጉያ ኣብ ምጅማር ይርከብ ኣሎ። ሓበራዊ ጉያ ህፃናት ጀሚሩ ኣሎ። ክቡራት ተኸታተልትና፣ ካብ ከባቢ ሽዳ ናብ በዓቲ መስከረም እዩ መዛዘሚ። ዕዉታት ኣብኡ ክፍለዮም ሓበራዊ ጉያ ጀሚሩ ኣሎ። ተኸታተልትና፣ ናይ ህዝቢ ተምሃሮ ብሓፈሻ ዝሳተፍዎ እቲ ስሩዕ ኣስመራ ማራቶን ዝወዳደርሉ ኣትለታት ድሕሪ እዚ ናይ ሓበራዊ ጉያ ክቕጽል እዩ። ስለዚ ካብ ሰዓት እዚ ምክትታልኩም ምሳና ክኸውን ድማ ደጊምና ደጋጊምና ክንሕብር ንፈቱ። ክቡራት ተኸታተልትና፣ ኣብ ከባቢ ሽዳ ሓበራዊ ጉያ ጀሚሩ ከም ዘሎ ከዓ ትከታተልዎ ኣለኹም። ድሮ ቀዳመይቲ ጉጅለ ናይ ሓበራዊ ጉያ ሲነማ ሮማ ኣፍ ደገ በጺሓ ኣላ። ከምዚ ንከታተላ ዘለና ህዝቢ ጎደና ሰማእታት ካብ ጻት ንጻት መሊእዎ ኣሎ። ዓበይትን ህጻናትን ሓበራዊ ጉያ ንከታተሎም ዘለና። ኣብዛ ሰዓት እዚኣ ጎደና ሰማእታት ብናይ ሓባር ጉያ መሊኣ ኢና ንከታተላ ዘለና። ዝተፈላለዩ ዓይነት ማልያታት ናይ ሃገራዊ ከምኡ እውን ናይ ማራቶን ኣስመራ ለቢሶም ኣለዉ። ተኸታተልትና ከምዚ ንዕዘቦም ዘለና ማስ ስፖርት ናብ በዓቲ መስከረም ኣብ ምእታው ይርከቡ ኣለዉ። እዞም ንከታተሎም ዘለና ኣትለታት ማስ ስፖርት ናይ ህፃናት ግራስሩት እዮም ንከታተሎም ዘለና። ፋሕፋሕ ኢሎም ኣለዉ ኣብ ቅድሚት። ማስ ስፖርት ህፃናት፣ ዓበይቲ፣ ኩሉ ዝጎዮ ካብ ሽዳ ተበጊሱ ናብ በዓቲ መስከረም እዩ ዝዛዘም ዘሎ። ክቡራት ተኸታተልትና፣ ዕዉታት ኣብ ቅድሚት፣ ኣብ ቅድሚት ሕጂ ናይ ሓበራዊ ጉያ ዝተዓወተ ሽልማት ክህልዎ እዩ። ይሕዝዎም እዮም ዘለዉ፣ ይውድኡ ኣለዉ። ህፃናት ዝበዝሑ ግራስሩት ህፃናት እዮም ነዞም ዓበይቲ ከምኡ እውን ተምሃሮ። ቴድሮስ ተኽለ፣ ቴድሮስ ተኽለ ንከታተሎ ዘለና ጂኦግራፊ ስታስቲክስ ሓበሬታ ዞባ ማእከል ናይ ብሓቂ ምስዞም ህፃናት ዛዚምዎ ኣሎ ቴድሮስ ተኽለ። መርሓባ፣ መርሓባ። እዞም ንከታተሎም ዘለና ዝተፈላለዩ ሓለፍቲ ዞባታት እዮም ምስ ህፃናት ጎዮም ነዚ ማስ ስፖርቲ ማራቶን ኣስመራ ከማዕርግዎ ፀኒሖም። ንከታተሎ ዘለና ኣብዚ እውን ሓለፍቲ ንኡሳን ዞባታት ገዛ ባንዳ ምስ ደቆም ህፃናት እዮም ዝጎዩ ዘለዉ። እዚ ሓበራዊ ጉያ ንእሽተይ ዓብይ ዘይፈሊ እዩ። ናይ ብሓቂ ጎደና ሰማእታት፣ ጎደና ሓርነት ሎሚ ሻውዓይ ግዜ ዝካየድ ዘሎ ኣስመራ ማራቶን ካብ ፃት ንፃት መሊኦም እዮም ንከታተሎም ዘለና። በዓቲ መስከረም ሎሚ ብውቁብ ተሸሊማን ማዕሪጋን እያ እዛ ንከታተላ ዘለና። በዓቲ መስከረም ናይ ብሓቂ ብፍሉይ እያ ሎሚ ተሸሊማ ካብ ፃት ንፃት ቀጠልያ ሓምላይ መሲላ ዘላ ብዝተፈላለዩ ዓይነት ሽልማት። ማስ ስፖርቲ ይዛዘም እዩ ዘሎ። እቲ ስሩዕ ውድድር ማራቶን ኣስመራ ክጅምር ድማ ቁሩብ ግዜ ተሪፍዎ ዘሎ። ክቡራት ተኸታተልትና ናብኡ ከነብለኩም ኢና። ሕጂ ኩሉ ኣብዚ ትከታተልዎ ዘለኹም ኣብ መዛዘሚ ቦታ በፂሑ ናብ መዕረፊኡ ኮፍ መበሊ እዩ ዝድይብ ዘሎ። ኣብ ኮፍ መበሊ እዩ ዝድይብ ዘሎ ኩሉ ስፖርታዊ። በዓቲ መስከረም መጀመርን መወዳእታን ከም ምዃኑ ከምዚ ንሪኦም ዘለና ሕጂ ዝተፈላለዩ ዓይነት ስፖርታውያን ኣብ ምዝዛም እዮም ዝርከቡ ዘለዉ። ናብ ስሩዕ ቦትኦም ኣብ ላዕሊ በዓቲ መስከረም ኣብ ምድያብ ይርከቡ ኣለዉ። ኣስመራ ማራቶን ሎሚ ካብ ንግሆ ኣትሒዛ ጎደና ሓርነትን ጎደና ሰማእታትን በዞም ንሪኦም ዘለና ዝተፈላለዩ ማስ ስፖርት ዝጎዩ ናይ ህዝቢ ማሚቓ እያ ዘላ። ክቡራት ተኸታተልትና፣ ከምዚ ብተደጋጋሚ ንሕብሮ ዘለና፣ ሕጂ እቲ ስሩዕ ሻውዓይ ግዜኡ ዝካየድ ኣስመራ ማራቶን ንምጅማር ውሑዳት ደቃይቕ ተሪፍዎ ኣሎ። ኣብዚ ሰዓት እዚ ከዓ ኣሰልጣኒ ጋንታ ምክልኻል ኣሌክሳንደር መድሃኔ ምሳና ኣሎ። ሓፈሻዊ ናይዛ ሰዓት እዚኣ ምድላው ከዓ ከመይ ከም ዘሎ ክሕብረና እዩ። ፈለማ ኣሌክ፣ ከመይ ሓዲርካ? ከመይ ኣሎ ምድላው? እግዚኣብሔር ይመስገን። ጽቡቕ ምድላዋት ብወገንና ጽቡቕ ምድላዋት ጌርና ኣለና። እቲ ጌርናዮ ዘለና ምድላዋት ከዓ ካብቲኦም ኣስመራ ማራቶን ጽቡቕ ተመክሮ ዘለዎም ከም በዓል ናሆም ኤርሚያስ ሰንዓፈ፣ ከም በዓል ዓብለል ኣብዚ ዓመት እዚ ኣብ ጀርመን ሃምቡርጊ ዝበለጸ ናይ ሰዓት ዝሃረመ 2:05። ስለዚ ፕሮፌሽናል ዝኾነ ኣትሌት ዓብለሎም ኣሎ። ናሆም ኤርሚያስ እውን ኣሎ። ክልቲኦም ኣብ ትሕተይ ኮይኖም እዮም ዝስልጥኑ ዘለዉ። እዚኦም ኣትሌታት ሒዘ እየ ዝወርድ ዘለኹ ከም ኣሰልጣኒ ሎሚ። ስለዚ ኣብዚኦም ኣትሌታት ዝኾነ ነገር ክንጽበ ኢና ዝብል ግምት ኣለኒ። እዚኣ ውድድር እዚኣ ካብ ዝተፈላለዩ ናይ ኢስት ኣፍሪካ እሞ ኸ ኣዝዩ ኣብ ኢስት ኣፍሪካ ዝርከቡ ናይ ነዊሕ ርሕቐት ተወዳደርቲ ተመክሮ ዘለዎም ምኩራት ብምዃኖም መፂኦም ዘለዉ። እዚኦም ሰባት እዚኣቶም ኣብዚ መፂኦም ነዚ መዳልያ ወርቂ መዳልያ ንከይወስዱ ጽቡቕ ዝኾነ ኢንተንሲቲቭ ዝኾነ ምድላዋት ኢና ጌርና ዘለና። ስለዚ ሎሚ ጽቡቕ ውፅኢት ክንጽበ ኢና ዝብል ግምት እዩ ዘለኒ። ጽቡቕ፣ 2:10 ግዜ ዘለዎ ካብዞም መፂኦምና ዘለዉ እዩ ዝበሃል ዘሎ እሞ፣ ምስቲ ቅድሚ ሕጂ ኣስመራ ማራቶን ተታሒዝዎ ዘሎ ኣረኣኢኻ ከመይ የስግኡ ዶ? እዎ፣ እዚ 2:10 ዘለዎ ኣትሌት ዝበሃል ዘሎ ካብ ኡጋንዳ ዝመፀ ኣትሌት እዩ። ኣብ ኣልቲቲዩድ እዩ ጎይዩ ዝበሃል ዘሎ። ንሕና እውን ኣብዚኣ ኣብ ኣልቲቲዩድ ጽቡቕ ዝጎየዩ ከም በዓል ናሆም ኤርሚያስ፣ ከምኡ እውን ዓብለሎም ኣብዚ እዋን እዚ ፕሮፌሽናል ኣትሌት ኣብ ወርቂ መዐቀኒ ዝርከብ። ኣብ ኤርትራ ኣብዚ እዋን እዚ ክልተ ወርቂ መዐቀኒ ዘለዎም ኣትሌታት ኣለውና፣ ጎልድ ለቨል ዝበጽሑ። ካብኦም ከዓ ሓደ ዓብለል እዩ፣ ካልኣዩ ዕቑበ እዩ። ስለዚ እዚኦም ሳልሳይ ከዓ ፕላቲኒየም ዘለዉ ሳምሶም ኣማረ ኣለዉ። እዚኦም ሰባት እዚኣቶም ከረንት ፔርፎርማንስ ወይ ከዓ እዋናዊ ዝኾነ ብቅዓቶም ክንሪኦ ከለና ኣዝዩ ኣብቲ ናይ ሃይ ክላስ ዝበሃል ሰዓት ወይ ከዓ ኣብ ዓለም እቲ ዝበለፀ ሰዓት ዝበሃል ዓይነት ከባቢ እዮም ዘለዉ። ስለዚ እዚኦም ቻለንጅ ክገብርዎ ወይ ከዓ ክብድሕዎ ነዚ ኣትሌት እዚ፣ ነዚ ኡጋንዳዊ ዝብል ግምት እዩ ዘለኒ ከም ኣሰልጣኒ መጠን። ፅቡቕ። እስከ ከም ቀፃሊ ትጠቕሶ ኢኻ እቲ ብራኸ ዝበሃል ናይ ኣስመራ ምስ ናይ ካልኦት ከተማታት ወይ ካልኦት ሃገራት እንታይ ትፍልዩ? ንዕኦም ከ ይፀልዎም ዶ? እወ፣ እቲ ብራኸ ቀፃሊ ንዛረበሉ ኢና። ኤርትራ ካብቶም 2300፣ 400 ብራኸ ዘለዋ ከባቢ እያ። ኢቭን ኣብ በዓል ኢትዮጵያ ኣዲስ ኣበባ እውን ከምኡታት ኣለዉ። ኢቭን ኣብ ኬንያን ኡጋንዳን እውን ከምኡ ኣለዉ። ግን ናይ ኤርትራ ዝፈለዮ፣ ናይ ኣስመራ ዝፈለዮ ቁርብ እቲ ዘሎ ንፋስ ክብድ ዝበለ እዩ። እቲ ሁሚዲቲ እውን ከቢድ ስለ ዝኾነ ነዚ በዲሖም እዚኦም ተወዳደርቲ እዚኣቶም ክወፁ እዮም ዝብል ግምት የብለይን፣ እዚኦም ኣጋይሽ ተወዳደርቲ። ስለዚ ግምተይ ናይ ውሽጢ ሃገር ተወዳደርቲ ነዚ ናይ ቅድሚ ሕጂ ዝነበረ ውፅኢት ከምፁ እየ ዝብል ግምት እዩ ዘለኒ። ኣብ መወዳእታ 2:13:30 ሪከርድ ንክህረም እዩ ኣብ መደብ ወፂኡ ዘሎ እሞ ብወገንካ ኣብዚ ዘለካ ርእይቶ ክህረም ይኽእል ድዩ? ከመይ ትብለና? ከምቲ ዝጠቅሶ ዝፀናሕኩ እዩ። እቲ ቦታ ኣብዚ ናይ ኣስመራ ኣዝዩ ክብድ ዝበለ ስለ ዝኾነ እቲ ሰዓት ክህረም እዩ ዝብል ግምት የብለይን። ኮይኑ ግን ክሊማ ንርኢ ኣለና፣ ኣብ ፅቡቅ ኩነታት እዩ ዘሎ። እዚ ክሊማ ከምኡ ኢሉ ዝቅፅል ተኮይኑ እቶም ፔስሜከራት በቲ ዝግብኦም ተወሲዶሞ ፕሮባቢሊቲ ኣለዉ ዝብል ግምት እዩ ዘለኒ። የቐንየልና፣ ዓወት ነምነየልኩም ኣሌክ። ኣነ እውን የመስግነኒ ስለቲ ዝሃብኩኒ ቃለ መሕተት። ቴንክ ዩ። ኣራይ ክቡራት ተኸታተልትና፣ ንከታተላ ዘለና ኦሎምፒካዊት ኣትሌት ናዝሬት ወልዱ እያ። ኣብ ቅድሚ ውድድር ኣብ ምርሳን እያ ትርከብ ዘላ። እስከ ቅድሚ ውድድር ከመይ ኣሎ ኩሉ ሓበሬታ ክትበና እያ። ፈለማ ናዙ ብሩኽ መዓልቲ ግበረልኪ። ከመይ ተዳሊኺ ኣለኺ? ቴንክ ዩ ነዚ ዕድል ዝሃብኩምኒ ማለት እዩ። ውድድር ፅቡቅ ተዳሊና ኣለና። ፅቡቅ ዕድል ግበረና። ፅቡቅ ውድድር ክንርኢ ኢኻ ማለት እዩ። ፅቡቅ ናዝሬት፣ ኣብ ዝሓለፈ ኣብ ደገ ኬድኪ ድሕርቲ ኩሉ ናይ ሕርስን ጥንስን ተመሊስኪ ኣብ ውድድር ዝበለፀ ውፅኢት ዝሓሸ ተስፋ ዝህብ ኣመዝጊብኪ መፂእኪ ዘለኺ እሞ ነዚ ናይ ሎሚ እንታይ ሞራል ከስንቐኪ? እወ፣ መጀመርታ ውድድረ ድሕሪ ሕርሲ ኣብ ኮሎምቢያ ተወዳዲረ ማለት እዩ። ሻድሻይ ደረጃ ሒዘ፣ ብድሕሪኡ ከዓ መንደፈራ ደቀምሓረ 10 ኪሎ ሜትር ከዓ ቀዳመይቲ ወፅየ። ሕጂ ንሎማዓንቲ ውድድር ከዓ ኣይ ሆፕ ፅቡቅ ሪዛልት ከምፅእ ከዓ ክፅዕር እየ። ፅቡቅ መዓልቲ ግበር። ንሻውዓይ ግዜ እዩ ኣስመራ ማራቶን ይካየድ ኣሎ። ክንደይ ግዜ ተሳቲፍኪ? እተን ቀዳመይቲ ኮይንኪ ዘይተዓወትክለን ከ ኣየኖት እየን? ኣስመራ ማራቶን ዳርጋ ተወዳዲረ እየ። ዓሚ ጥራይ እዩ መስለኒ ዘይተወዳደርኩ። ዓሚ ከዓ ከምዚ እዋን ኣብ ሕርሲ ሓራስ እየ ነይረ ማለት እዩ ንክልተ ሰሙን። ካብኡ ከዓ ሓንቲ ግዜ እያ ራሄል ቀዳመይቲ፣ ኣነ ከዓ ካልኣይቲ ወፅየ ማለት እዩ። ካልእ ኩሉ ባዕልኺ ክትዓወትክሉ። እወ፣ እሞ ሎሚ ከዓ ብሩኽ መዓልቲ ግበረልኪ። ደጊምና ከዓ ንኩሉ ደጋፊኺ እንቋዕ ናብቲ ትፈትውዮ ውድድር ተመለስኪ ክንብለኪ ንፈቱ። ኣሜን። ቴንክ ዩ፣ ቴንክ ዩ። ከምዚ ኣሰልጣኒ ኣሌክሳንደር መድሃኔ ክሕብረና ጸንሐ፣ ዓብለል ሎሚ ኣብ ሓያል ምድላው ኣስመራ ማራቶን እዩ ዝርከብ ዘሎ። እቲ ዝለዓለ ግዜ ዘለዎ ኢልና ወይ ኣብ ብቕዓት ዘሎ ኢልና ንሓስቦ ሓደ ኣትሌት እዩ ዓብለል። ንምድላዋቱ ቅድሚ ውድድር እውን እዚ ዝስዕብ ክለና እዩ። ፈለማ ዓብለል፣ ጽቡቕ ዕድል ንምነየልካ። ከመይ ኣሎ ምድላው? ምድላው እግዚኣብሔር ይመስገን፣ ጽቡቕ ምድላዋት ገይረ። ሕጂ ኸዓ በቃ እግዚኣብሔር ሓግዘኒ፣ ጽቡቕ መዓልቲ ክኸውን። ጽቡቕ። እስከ ዓብለል፣ እታ ዝበለጸት ግዜኻ ከመይ እያ ዘላ ሎሚ ዓመት ዝገበርካያ ውድድር? እዎ፣ ቅድሚ ወርሒ ኣብ ጀርመን ኣብ ሃምቡርግ 2:05 ጎየ መጽየ። ሕጂ ኸዓ ንኣስመራ ማራቶን ናይ ሃገረ ንኽወዳደር ኣቲ ኣለኹ። ጽቡቕ ዕድል ከዓ ጽበ። ሻውዓይ ግዜ ኣስመራ ማራቶን ይካየድ ኣሎ። ቅድሚ ሕጂ ተሳቲፍካ ዶ? እዎ፣ መጀመርታ ዓወተይ ኣብ ኣስመራ ማራቶን 2024 ሓምሻይ ወፅየ። ካብኡ ከዓ መገሻታት ዕድላት ረኺበ። ጽቡቕ። እሞ ኣብዞም ናይ ደገ 2:00:10 ዘለዎ ኣትለት ኣሎ ኢና ንብል ዘለና እሞ የስግኡና ዶ? ከመይ እዮም ምስ ግዜኹም? እዋ፣ ጸወታ ከም መዓልቲ እንድዩ። ንሕና እቲ ዝከኣለና ንሕዞም ምዃንና ኢና ንኣምን። ጽቡቕ መዓልቲ ከዓ ተውዒልና ከዓ ንስዕሮም ኢና ንብል ንሕና። ጽቡቕ ዕድል ንምነ ዓብለል። ዘለና ኩሎም ኣትለታት ነብሶም ኣብ ምውዕዓይ እዮም ዝርከቡ ዘለዉ። ውድድር ንምጅማር ድልዋት ንምዃን ነብሶም የሞቑ እዮም ዘለዉ። ፈለማ ሙሉእ ሽምካን ተሰልጥና ክለብን? ኣነ መጀመርያ ሽመይ ሚካኤል ክፍለ ዓንደብርሃን ይበሃል፣ ናይ ዞባ ማእከል ኣሰልጣኒ እየ፣ ናይ ማራቶን ማለት እዩ። ሚካኤለ፣ ካብቶም ብዙሓትን ስሙያትን ናይ ማራቶን ኣትለታት ዘፍረኻ ኢኻ ኣብ ዞባ ማእከል። ሕጂ ንሻውዓይ ግዜኡ ዝካየድ ዘሎ ኣስመራ ማራቶን እውን ኣብ ምድላው ኢኹም ዘለኹም። ብወገን ሒዝካዮም ዘለኻ ኣትለታት ቁመና እንታይ ይመስል? እቶም ደሓን ኣለዉ፣ ጽቡቕ ኣለዉ ብቕዓቶም ትብሎም ከ በዓል መን እዮም? ሕጂ ነዚ ቅድሚ ሕጂ ብዙሕ ዞባ ማእከል ተዳሊናሉ ኣይንፈልጥን ኢና ነርና። ማለት እዮም ዓበይቲ ጎየይቲ ናብ ውድድር ናይ ደገ ናይ ሚኒማ ገለ ስለ ዝኸዱ ዝነበሩ ብዙሕ ምድላዋት ኣይገበርናን። ኣብዚ ሎሚ ዓመት ግን ጽቡቕ ምድላዋት ጌርና ኣለና። እቶም ኣለዉ ዝበሃሉ ኩሎም ኣዳሊናዮም ጽቡቕ ምድላዋት ጌርና ኣለና። እዚ ድማ ናይ መዓልቲ እዩ። ኩሉ ሰብ ኣብዚ ክዕወት ኢሉ እዩ ዝመጽእ። ማለት ማልያ ዝገበረ ኩሉ ክዕወት ኢሉ ስለ ዝመጸ እቲ ናይ መዓልቲ ጉዳይ እዩ ዝኸውን ማለት እዩ እቲ ውጽኢት። እምበር ምድላዋትና ጽቡቕ ተዳሊና ኣለና። ጽቡቕ ምድላዋት ጌርና ኣለና። ክንዕወት ድማ ተስፋ እገብር። ኣብ ዝሓለፈ ሸውዓተ ግዜ፣ ሻውዓይ ግዜ እዩ ዝካየድ ዘሎ ኣስመራ ማራቶን። ብኣኻ ዝሓለፉ፣ ብኣኻ ሰልጢኖም ዝተዓወትሉ ኣትለታት ኣብዚ ዝተኻየደ ቅድሚ ሕጂ ናይ ማራቶን እንታይ ይመስል? በዓል መን እዮም? ጽቡቕ። ቅድሚ ሕጂ ኣብ ናተይ ዋላ ኣብ ዞባ ማእከል ኣይኹኑ እምበር፣ ሰንዓፈ 2023 ዝተዓወተሉ ካባይ፣ ሽዑ ዓወት ሃፍተ እውን ካባይ ዝተዓወተሉ ማለት ኣብ ትሕተይ ኮይኖም እንዳሰልጠኑ ዝተዓወተሉ እዮም። ዋላ ዞባኦም እቲ ዓወት ሃፍተ ደቡብ ይኹን ሰንዓፈ ድማ ናይ ጋሽ ባርካ ዋላ ይኹን እምበር ምሳይ ኣብ ትሕተይ ኮይኖም ዝተዓወቱ እዮም። ዝሰልጠኑ እዮም። ዝሰልጠኑ እዮም ተዓዊቶም ነይሮም። እዚ ድማ ሕጂ ድማ ኣለዉ። ሕጂ ካብ ዞባና ማለት እዩ ምድላዋት ዝገበርና ሕጂ እውን ክዕወቱለይ ጽቡቕ ትምኒተይ ናተይ ማለት እዩ። ጽቡቕ። ሕጂ እቲ ዓለም ለኻዊ መልክዑ ሒዙ ውድድር ይካየድ ኣሎ። ብዓቐን በሎ ብኹሉ ከመይ ረኺብኩሞ ፍሉይነቱ? ሕጂ ናይቲ ዓቐን ቁሩብ ካብቲ ዝነበረ ቅድሚ ሕጂ ቁሩብ 450 ሜትሮ ወሲኾምላ ኣለዉ ካብቲ ዝነበረ። ሕጂ ሓድሽ ሰዓት ክኸውን ናሽናል ሪከርድ ሕጂ ክተሓዝ ማለት እዩ። ወሲኾምሉ ካብቲ ቅድሚ ሕጂ ዝጎደሎ እያ ነይራ። ሕጂ ግን ኣብዚ ዓመት እዚ ሓድሽ መዝገብ እዩ ክመጽእ ማለት እዩ። ነቲ መዝገብ ድማ መን ይዕወተሉ ክኸውን እታ መዓልትን እታ ሰዓትን ክትፈልየና እያ ማለት እዩ። ንሕና ድማ ነቲ ተዳልዩ ዘሎ ክንዕወተሉ በዓል ምሉእ ተስፋ እየ ማለት እዩ። ጽቡቕ፣ የቐንየልና ሚካኤል፣ ዓወት ንምነየልካ። ራእይ ጽቡቕ፣ ምሉእ ሽምካ ምስ ተዓዘብቲ ክትላለ እሞ። ሽመይ ኦሎምፒካዊ ኣትሌት ንጉሰ ኣምለሶም ይበሃል። ንጉሰ ኣምለሶም፣ ናይ ብሓቂ ካብቶም ሓያላት ኦሎምፒካውያን ኣትለታት ናይ ሚኒስትሪ ምክልኻል ኢኻ። ኣብ ሰዓት እዚ ንሻውዓይ ግዜኡ ዝካየድ ዘሎ ማራቶን ኣስመራ ኣብ ምስታፍ ኣብ ቅድመ ምድላው ኢኻ ዘለኻ። እስከ ብሓፈሻ ኣብ ማራቶን ኣስመራ ዘለካ ተዘክሮ ይኹን ዘለካ ዓወት ይኹን ከመይ ይመስል ናይ ቅድሚ ሕጂ? እወ፣ ኣብ ኣስመራ ማራቶን እኮ ብዙሕ፣ እዚ ኩሉ 17 ዓመት እንደ ፕሮፌሽን ኮይነ ጎየ ዘለኹ። ኣስመራ ማራቶን ጎየ ኣይፈልጥን፣ መብዛሕትኡ ደገ እየ ደካይ ነይረ። ሕጂ ግን ንኻልኣይ ግዜ እየ ዝካየድ ዘለኹ። ቅድሚ ሕጂ ቅድሚ 2023 ሻድሻይ ወፅየ ነይረ። ሕጂ ከዓ ካልኣይ ግዜ ይሳተፍ ኣለኹ ማለት እዩ። ኣስመራ ማራቶን ክትሪኦ ከለኻ ሕጂ ዝተፈለየ መንገዲ እቲ መንፈስ ዋላ ኣብቲ ህዝቢ ሰሪፁ ዘሎ ኩሉ ነገር እቲ መንፈሱ ክትሪኦ ከለኻ እቲ ህዝቢ እውን ብጣዕሚ እዩ ደተባብዐካ። ኣገይን ተቐይሩ እቲ ኣስመራ ማራቶን ማለት በቲ ኣነ ቅድም ዝፈልጦ ኣስመራ ማራቶን ማለት እዩ። ሕጂስ ብጣዕሚ እቶም ተወዳደርቲ ከዓ ዋላ እቲ ፕሮፌሽን ዝበሃል ብምሉኡ እዩ ዝኣቱ ዘሎ። ሕጂ ክወዳደር ዋላ ክብሪ ናይ ጋንታታት እውን ኣለዎ። ገለ ኩሉ ነገር ኩሉ ሰብ ዝሳተፎ ዘሎ እዩ። ስለዚ ዝዓበየ ማራቶን ኮይኑ ዘሎ ሕጂ ኣስመራ ማራቶን ማለት እዩ። ጽቡቕ ወዲ ሓኪም፣ እስከ እዞም መጺኦም ዘለዉ ኣጋይሽ ከም ኣብ ዝተፈላለዩ ሃገራት ዝጎየኹም ንስኹም ረኺብኩሞም ትፈልጡ ዶ? ንብቕዓቶም ዘለካ ድሕሪ ባይታ እንታይ ይመስል? ነዞም መጺኦም ዘለዉ እኮ ኣነ ምስኦም ተራኺበ ኣይፈልጥን እንዴ። እቲ ድሕሪ ባይታ ገለ እውን ብዙሕ ክሳይ ኣይገበርኩን ዘለኹ ማለት እዩ። ግን መጺኦም ኣለዉ ኢሎምኒ ኣለዉ። ስለዚ 2 ሰዓትን 10 ዘለዎ ግዜ እዩ፣ እቲ ዝቐረበ ግዜ ዘለዎ እዩ እሞ፣ ከመይ እዚ ኣብ ኣስመራ ከም ምዃኑ ምስቲ ብራኸ ናህና ተጠቂምና እንታይ ኣለና ረብሓ? እወ፣ ሕጂ እንታይ ኣሎ መሲልካ፣ እዚ ሃይ ኣልቲቲዩድ ስለ ዝኾነ እዚ ውድድር እዚ፣ ክስቶ ስዕሮ እዩ ክትብሎ ኣይትኽእልን ኢኻ። ምኽንያቱ ገሊኡ ኣብ ትሕት ዝበለ ብራኸ ዝኸይድ ሰብ ኣሎ፣ ገሊኡ ከዓ ኣብ በሪኽ ብራኸ ዘለዎ ውድድራት ክኸይድ ዝኽእል ሰብ ኣሎ። ስለዚ ክስቶ ክዕወት እዩ፣ ክስቶ ከምዚ ክገብር እዩ ትብሎ ኣብነት የለን። ዋላ 2:10 ንብሎ እንድሕር ኣለና ኮይና ኣብዚ መፂኡ ክዕወት እውን ተኽእሎታት ኣሎ ማለት እዩ። ስለዚ ሕጂ ኣስመራ ማራቶን ወላ ሓንቲ ነብስኻ እውን ትግምግመሉ ኣብነት የለን ማለት እዩ። ያ። ጽቡቕ እሞ፣ ንጉሰ ኣምለሶም፣ ንሚኒስትሪ ምክልኻል ወኪልካ ሎሚ ኣስመራ ማራቶን ትሳተፍ ኣለኻ። ንሕና ኸኣ ጽቡቕ ዕድል ንምነየልካ። ሰናይ መዓልቲ። የቐንየለይ፣ ኣነ እውን የቐንየለይ። Thank you። ሕራይ፣ ክቡራት ተኸታተልትና፣ ንከታተሎ ዘለና እውን ሓደ ካብ ሓያላት ኣትለታት እዩ። ባዕሉ ክላለየኩም እዩ። እስከ ምስ ተዓዘብትና ተላለ። ሕራይ ነዚ ዕድል ምሃብኩም የቐንየለይ። ሽመይ ኦሎምፒካዊ ሄኖክ ተስፋ ይበሃል። ወዲ ዓላ እየ ዝፍለጥ። ጽቡቕ። እስከ ኣስመራ ማራቶን ሄኖክ ዘለካ ቅድሚ ሕጂ ተመክሮ እንታይ ይመስል? ንኽንደይ ግዜ ተወዳዲርካ ኣለኻ? ሕራይ ኣስመራ ማራቶን እኮ ሓንቲ ግዜ ኣትየ ነይረ፣ ኣጋጣሚ ኢንጁሪ ነይረ 2023። ሕጂ እውን ውድድር የቐኒ ቅድሚ ሰለስተ ሰሙን ኣብ ዴንማርክ ነይርኒ። ግን እቶም ካልእ ሃገራት ንኸይስዕሩ ዝተኻእለና ንዖም ንምትራፍ ኢለ ዝኣቱ ዘለኹ፣ እቲ ቀንዲ ዕላማ ናተይ ማለት እዩ። ጽቡቕ። ንሶም ስጋብ ድወፁ ሲ ክነክስ እየ በቃ። ናይ ብሓቂ ዘለካ ብቕዓትን ግዜን ጥዕናን ኩሉ ኣብ ግምት ብምእታው ምስዞም ኣጋይሽ መፂኦም ዘለዉ ኣብ ኣስመራ ብምዃኑ ረብሓና ይኹን ወይ ከዓ ንሎሚ ተዳሊኻሉ ዘለኻ እንታይ ይመስል? እቲ ረብሓና እኳ ኤርትራውያን ክንዕወት ኢና። እቲ ኩሉ ደረጃ ሲ፣ እቲ ኩሉ ደረጃ ብኤርትራውያን ክበሓት እዩ ግድን ንስዕር ኢና። ግን ኣብቲ ናይ ውልቀ ዘይኮንኩ ብሓፈሻ ንሕና ክንስዕር ከም ዝኾንና የተኣማምን። ጽቡቕ ዕድል ንምነየልካ ሄኖክ ተስፋይ። ኣሜን። ጽቡቕ። እሞ ኣስመራ ማራቶን ከመይ ሎሚ ሰንዓፈ ተዳሊላ ዘሎ? እስከ ኩሉ ብቕዓቱን ምድላውን። ብዘይ ቀልዓለም ካብ ዓሚ ሎሚ ብዝበለጸ ተዳልየ ኣለኹ። ምኽንያቱ እቲ ትሬን ኣማን ክምስክሮ ክእል እዩ፣ ኣሮን ክፍለ እውን ርእይዎ ስለ ዝኾነ። ስለዚ በዚ ኣጋጣሚ እዚ ውድድር እዚ ኣይ ቲንክ ክዕወተሉ ምዃነይ ቃል ክኣቱ ፈቱ። ሓው ኤማ እውን ከምኡ እዩ ድብል። ኦ፣ ሰንዓፈ ሎሚ ጽቡቕ ዕድል ንምነየልካ። በል ድሕሪ ዓወትካ ከምዚኣ ጌርካ ነቶም ደገፍትኻ ስዒረ ኣለኹ ኢልካ ክትመጾም። እቶም ክትሕግዙኒ ትኽእሉ ድማ ብሳብስክራይብ ተዳ ሓጊዝኩምኒ እኹል እዩ። ሳብስክራይብ። ታንክ ዩ ሰንዓፈ፣ ጽቡቕ ዕድል። ኣትለት ኦሎምፒካዊ ኣሮን ክፍለ ንዞባ ማእከል ወኪሉ እዩ ክወዳደር ሎም መዓልቲ። ኣብ ሓያል ምሽብሻብ ምቕያር እዮም ዝርከቡ ዘለዉ። ፈለማ ኣሮን፣ ከመይ ኣሎ ምድላው? ድላው ኣምላኽ ይመስገን ጽቡቕ ኣሎ። የቐንየልና ከዓ ነዚ ዕድል ዝሃብኩምና። እስከ ኣብ ኣስመራ ማራቶን ዘለካ ተመክሮን ዓወትን እንታይ ይመስል? እወ፣ ኣነ እኮ መጀመርታ እንደ ዝፃወት ዘለኹ ማራቶን ኣስመራ፣ ዓበይትን ምኩራትን ኣለዉ። ኣነ መጀመርታ ቅድሚ ሕጂ ኣብ ትራክ ፊልድ እየ ነይረ። ሕጂ መጀመርታ እዩ። ኣይ ሆፕ ከዓ ምስቶም ዕዉታት ክኸውን ማለት እዩ። ተስፋ ገብር። ንፉዓትን ሓያላትን ተፃወትቲ ኣለዉ። ኣይ ሆፕ ተሓጋጊዝና ከዓ ፅቡቕ ደረጃ ክነምፅእ ተስፋ ገብር ማለት እዩ። ፅቡቕ ዕድል ንምነየልካ ንሕና እውን። የቐንየልና። ሕራይ፣ የቐንየልና። ሕራይ፣ ሽምካን ትውክላ ዞባን። ዞባ። ሕራይ፣ ስመይ መርሃዊ ዘርእስላሴ ይበሃል። ዝውክሎ ዞባ ከዓ ዞባ ጋሽ ባርካ። ጽቡቕ፣ ዞባ ጋሽ ባርካ ሎሚ ኣብ ዝሓለፈ ብኤርምያስ ናሆም ትዕወት ነይራ እያ። ከመይ ዘሎ ምድላዋትኩም? ክንደይ ትኣኽሉ ኣትሌታት ትሳተፉ ኣለኹም? ንሽዱሽተ ዝኣኽሉ ሰባት፣ ዝኣኽሉ ኣትሌታት ንሳተፍ ኣለና። ምድላዋትና ከዓ ኣምላኽ ይመስገን ደሓን ኣሎ ይብል። ኣስመራ ማራቶን ተመክሮኻ እንታይ ይመስል? ክንደይ ግዜ ተወዳዲርካ ኣለኻ? ኣስመራ ማራቶን ከዓ ንመጀመርያ ግዜ እዩ። ቅድሚ ሕጂ ዝፃወት ኣይፈልጥን እየ፣ ግን ክፍትኖ እየ፣ ክብድሆ ዝብል ሓሳብ ኣለኒ። ጽቡቕ። እስከ ዝበለጸ ግዜኻ ኣብ ማራቶን እንታይ ይመስል? ምስዚ ሕጂ በኹሪ ማራቶን እያ እዚኣ። በኹሪ ማራቶን እያ። ዓወት ንምነየልካ። ኣሜን። የቐንየለይ። ፈለማ ሙሉእ ሽምካን ትውክላ ዘለኻ ዞባ? ስመይ ሓጂ ሓምድ ይበሃል። ዝውክላ ዘለኹ ዞባ ከዓ ዞባ ጋሽ ባርካ። ጽቡቕ ሓጂ፣ እስከ ኣብ ኣስመራ ማራቶን ቅድም ንተዓዘብትና ተመኩሮኻ እንታይ ይመስል? ዘለካ ዓወት ወይ ተሳታፍነት? ኣብ ኣስመራ ማራቶን ጽቡቕ ተዳሊና ኣለና። ኣብ 2018 ከዓ ሻምፒዮን ኮይነ ነይረ። ሕጂ ከዓ ንዕኡ ክደግም ኣይ ሆፕ ክጽዕር እየ ማለት እዩ። ጽቡቕ ሓጅ፣ ንሕና እውን ዓወት ንምነየልካ። ታንክ ዩ፣ የቐንየለይ። ሕራይ፣ እስከ ምስ ተዓዘብትና ሙሉእ ሽምካን ትውክላ ዞባን ክትላለየልና። ሕራይ፣ ሙሉእ ሽመይ ፈረጅ ሓምድ ይበሃል። ዝውክላ ዞባ ከዓ ዞባ ማእከል ማለት እዩ። ጽቡቕ፣ ዞባ ማእከል ከመይ፣ ክንደይ ትኾኑ ኣትለት ኣብዚ ማራቶን ትሳተፉ ኣለኹም? ኣስታት ትሽዓተ ኣትለታት። ከመይ ኣብ ኣስመራ ማራቶን ዘለካ ብቕዓትን ተሳታፍነትን ክንደይ ይኸውን? ንሻውዓይ ግዜ እዩ ሎሚ ዝካየድ ዘሎ። እንታይ ይመስል ውጽኢትካ? ኣብ ኣስመራ ማራቶን ኣነ ኣብ ትራክ እንደ ነይረ ቅድሚ ቅድም ኣስመራ ማራቶን 2018 ናይ ሻብዓይ ደረጃ ሒዘ ነይረ ማለት እዩ። ሓጂ ዝሰዓረሉ ሓወይ ማለት እዩ። ድሕሪኡ ናይ ኢንጁሪ ኣጋጢምኒ ነይሩ፣ ነዊሕ ካብ ውድድራት ተኣልየ ነይረ። ሕጂ ናብቲ ውድድር ተመሊሰ ኣለኹ ሓውየ ማለት እዩ። ጽቡቕ፣ ንሕና ከዓ ዓወት ንምነየልካ። ክቡራት ተኸታተልትና፣ ዝተፈላለየ ኣብ ምቕያርን ምሽብሻብ እዮም ዝርከቡ ዘለዉ። እዞም ንሪኦም ዘለና ኣትለታት ናይ ሽዱሽቲአን ዞባታት ሃገርና ኣብ ኣስመራ ማራቶን ምስታፍ ኣብ ሓያል ምሽብሻብ እዮም ዝርከቡ ዘለዉ። ዝተፈላለዩ ኣትለታት ደቂ ተባዕትዮን ደቂ ኣንስትዮን ድማ ነዚ ምድላዋቶም ኣመልኪትና ናባኹም ከነብሎም ኢና። ሕጂ እውን ደጊምኩም ሰናይ ምክትታል። እስከ ሙሉእ ሽምካን ትውክላ ዘለኻ ዞባን? ኣትሌት መሓሪ ሰለሙን ይበሃል፣ ካብ ክለብ ደንደን ማለት እዩ። ጽቡቕ፣ ከመይ ኣላ ሚኒስትሪ ምክልኻል ኣብ ምድላዋታ? ዝበዝሑ ኣትለታት ከም በዓል ዓብለሎም እውን ምሳኹም ኣለዉ ሎሚ። ከመይ ዘሎ ምድላዋትኩም? ንምንታይ ኢልኩም ኢኹም ከ ክትኣትዉ? ንሓደ ኢልኩም ዲኹም ወይ ከኣ ነነብስኹም ድዩ? እስከ ኣስፍሕ ኣቢልካ። እወ፣ ክለብ ደንደን ከም ክለብ ዓባይ ክለብ እያ። ብኡ መንጽር እውን ዓበይቲ ኣትሌታት ኣለዉ፣ ኦሎምፒካውያን ኣትሌታት። ስለዚ ንሕና ከም ጋንታ ናይ ጋንታ ስራሕ ክንሰርሕ ኢና። ኢቭን ዋላ እውን እቲ ናህና ፕሮጀክት ኣብ ክለብ ደንደን ምዕዋት እቲ ዘሎ ሪከርድ ከዓ ንምስባር እዩ ማለት እዩ። ጽቡቕ። ኣብ ኣስመራ ማራቶን ዘለካ ተመኩሮን ተሳታፍነት እንታይ ይመስል? ቅድሚ ሕጂ ተሳተፍካ? እወ፣ ዓሚ ተሳቲፈ ነይረ፣ ኣጋጣሚ ኣይወዳእኩዎን። ለዘበን ግን ጽቡቕ ተዳልየ ኣለኹ ማለት እዩ። ጽቡቕ ዕድል ንምነየልካ። Thank you, thank you. ኣብዚ ብኣሰልጣኒ ኣሌክስ መድሃኔ ንዓብለል እዩ ናይ ምድላው ዝገብሩ ዘለዉ ኣትለታት ዝተፈላለዩ ናይ ምርሳንን ከምኡ እውን ማሳጅ ቅድመ ምድላው እዮም ዝገብሩ ዘለዉ። ዓብለል ሎሚ ሓደ ካብቶም ንኤርትራ ገለ ወርቂ ወይ ካልእ ከምፅኣላ ዝፅበ ዘሎ ኣትለት እዩ። ክቡራት ተኸታተልትና፣ ሙሉእ ሽምካን ትውክላ ዘለኻ ጋንታ? ኣትሌት መሓመድ ኑር ሑሴን፣ ዞባ ጋሽ ባርካ። ጽቡቕ። እስከ መሓመድ፣ ሓደ ካብቶም ብብሽግለታ ጌርካ ናብ ኣትለት ዝሰገርካ ኢኻ እሞ፣ እስከ እቲ ኣትለትን ብሽግለታ እንታይ ፍልልዩ? እወ፣ ኩሉ ጻዕሪ ዝሓትት እንድዩ። ማለት ኣብ ብሽክለታ ከለኻ እቲ ብሽክለታ ኣዝዩ ብርቱዕ ይመስለካ፣ ግን ዳሕራይ ናብ ኣትሌቲክስ ምስ ተቐየርካ ከዓኒ፣ እቲ ኣትሌቲክስ ከዓ ዝበርትዕ እዩ። ግን ካብ ብሽክለታ ናብ ኣትሌቲክስ ክትከይድ ከለኻ ኣዝዩ ብዙሕ መኽሰብ ኣሎ ማለት እዩ። ሳምቡእካ ይገፍሕ። ኣነ መጀመርያ ካብ ብሽክለታ ናብ ኣትሌቲክስ ኣብ ዝቐየርኩሉ ስኒ፣ ክልተ ግዜ ማራቶን፣ ኣስመራ ማራቶን ተዓዊተ ኣለኹ። ወላ ኣብ ደገ እውን ከምኡ ቁሩብ ብሰንኪ ኢንጁር ግን ቁሩብ ደሃይ ኣጥፊኤ ነይረ። ሕጂ ግን ደሓን ኣለኹ። መቸም ብሩኽ መዓልቲ ግበሮ። ስለዚ ካብዘን ኣቐዲመን ሽዱሽተ ግዜ ዝተኻየዳ ኣስመራ ማራቶን፣ እተን ክልተ ኣስመራ ማራቶን ብዓወትካ እየን ተዛዚመን። ሎሚ ንሻውዓይ ግዜ ዝካየድ ዘሎ እሞ ሃትሪክ ንክትገብር እውን ሰብ ሙሉእ ተስፋ ኢና። ብሩኽ መዓልቲ ክገብረልካ ከዓ ንሕና። ኣሜን፣ ኣሜን፣ ኣሜን። ኦኬ፣ ታንክ ዩ። ሰላም። ፈለማ ሙሉእ ሽምክን? ፈለማ ሙሉእ ሽመይ ሚካል ጸገዛ ይበሃል። ዝውክሎ ጋንታ ደንደን እዩ። ሕጂ እዚኣ ውድድር ክንኣትዋ ኢና። ከም ፍቓድ ኣምላኽ ማለት እዩ። ኩላና ኣዋልድ ተዳሊና ኣለና። ከም ፍቓድ ኣምላኽ። ንኣስመራ ማራቶን ካብ ዝጅምር ንክንደይ ግዜ ሎሚ ትወዳደር ኣለኺ? ንሳልሰይቲ ግዜ። ሳልሰይቲ ግዜ ይወዳደር ዘለኪ ዓወትን ብቕዓትን ኣብኡ እንታይ ይመስል? ራብዐይቲ ኮይነ ተዓዊተ ነይረ። ሕጂ ከዓ ካብኡ ዝበለጽ ኮይነ ክወፅእ። ጽቡቕ ዕድል ንምነየልኪ። Thank you. ኣለና ኣትለታት ከም በዓል ዶልሽን ሓያል ዝኾነ ምድላው ገይረን ድማ ኣብ ምቕያርን ነብሰን ኣብ ምሟቕን ዝርከባ ዘለዋ ተቐዳደምቲ ደቂ ኣንስትዮ ሎሚ እውን ሓያል ዝኾነ ውድድር ከርእያና ከም ናይ ዝሓለፈ ተስፋ ኣለና። ዶልሺ ሓንቲ ካብተን ነዚ ውድድር ክትዕወተሉ ተስፋ ተነቢሩላ ዘሎ ኣትለት እያ። ፈለማ ሽምክን ትውክልያ ጋንታን? እሺ፣ መጀመርታ ሽመይ ኦሎምፒካዊት ኣትለት ዶልሺ ተሱ ይበሃል። ዝውክለላ ክለብ ከዓ ሚኒስትሪ ምክልኻል ክለብ ደንደን ማለት እዩ። ኣስመራ ማራቶን ሻውዓይ ግዜ ኣብ ምድላው ኢኺ ዘለኺ። ቅድሚ ሕጂ ዘለኪ ዓወትን ተመኩሮን እስከ እንታይ ይመስል? ኣብ ኣስመራ ማራቶን ንፈለማ ግዜ ኣይኮንኩን። ንሓምሻይ ንሻድሻይ ግዜ ይወዳደር ዘለኹ። 21 ክልተ ግዜ ጎየ ኣለኹ። እተን ሰለስተ ከዓኒ 10 ኪሎ ሜትር እየን ነይረን። ሕጂ ከዓ ሳልሰይቲ እያ ማለት እዩ ሃፍ ማራቶን። ከምቲ ተዳልየ ዘለኹ ከዓኒ መፈጸምታ ከርእየኒ ተዳልየ ወዲአ ኣለኹ ማለት እዩ። ተርፍ ሕጂ ናይ ፈጣሪ እዩ። ጽቡቕ ዶልሺ፣ እስከ ቀዳመይቲ ኮይንኪ ክንደይ ግዜ ኣብ ፖድዮም ደይብኪ ወይ ዘለካ ኣብ ፖድዮም ዓወት? ኣብ ኣስመራ ማራቶን ኣብ 21 ክልተ እየን፣ እተን ክልተ ተወዳደርኩን ክልቲአን ኣብ ፖድዮም እየን። እተን 10 ኪሎ ሜትር ከዓ እተን ክልተ ካልኣይቲ፣ እታ ሓንቲ ከዓ ቀዳመይቲ ማለት እዩ። ጽቡቕ ዶልሺ፣ ንሕና እውን ሎሚ ሻውዓይ ግዜኡ ኣብ ዝካየድ ዓወት ንምነየልኪ። ብሩኽ መዓልቲ። ኣሜን፣ thank you. ሙሉእ ሽምክን ትውክልያ ዘለኺ ዞባን? ሙሉእ ሽመይ ኣስቴር ይባዮ ይበሃል። ዞባይ ከዓ ዞባ ማእከል። ንዞባ ማእከል ወኪልኪ ኣስመራ ማራቶን ኣብ ምጉያይ ትዳለዊ ኣለኺ። ቅድሚ ሕጂ ተወዳዲርኪ ትፈልጢ ዶ? 21 መጀመርታ ግዜ እያ። መጀመርታ ግዜ። ቅድሚ ሕጂ ኣብ ኣስመራ ማራቶን ናይ 10 እውን ይካየድ ነይሩ። ክንደይ ውፅኢት ኣምፂእኺ ኣለኺ ወይ መዓስ ተወዳዲርኪ? 2023 ተወዳዲረ ናይ 10 ኪሎ ሜትር ሻድሸይቲ ኣምፂአ ነይረ። ሎሚ ዘለኪ ምድላው ምስተን መወዳድርትኺ ኣትለታት ብምንፅፃር እንታይ ይመስል ብቕዓትኪ? ናይ መዓልቲ ጉዳይ እንደ እግዚኣብሔር ኣምላኽ ከዓ ብሩኽ መዓልቲ የውዕለና። ብሩኽ መዓልቲ፣ ዓወት ንምነየልኪ። Thank you. ኣትሌት ወልዱ ድሕሪ እቲ ናይ ዝተፈላለየ ሕርስን ጥንስን ናብ ውድድር ተመሊሳ ንሎሚ ንኣስመራ ማራቶን ኣብ ሓያል ምድላው እያ ትርከብ ዘላ። ከምኡ እውን ንሪአን ዘለና ኣትለታት መወዳድርታ እውን ጽቡቕ ዝኾነ ብቕዓት ሒዘን ኣብ ምህላወን ሎሚ መን ተዓዋቲት ምዃና ኣብ ዘይትገልጸሉ ደረጃ ኢና ናይ ደቂ ኣንስትዮ ዘለና። ምኽንያቱ ኩለን ሒዘንኦ ዘለዋ ቁመናን ብቕዓትን ምስ ምርኣይ ሓደስቲ ተሓዊሰንአን ኣለዋ። ከምኡ እውን እተን ነባራት እውን ዝተፈላለየ ዓይነት ኮንዲሽን ወይ ብቕዓት ኣምፅአን ምስ ምህላወን ናዝሬት እውን ተመሊሳ ኣላ። ኣብ ዝሓለፈ ከም ዝተዓዘብናዮ ኣብ ደገ ከይዳ ሻድሸይቲ ብምምዝጋባ እውን ተስፋ ዘለዎ ውፅኢት ኣምፂኣ ኣላ። ሕጂ ኣብ ሰዓት እዚ ክቡራት ተኸታተልትና ኣስመራ ማራቶን ናይ ዓበይቲ ደቂ ተባዕትዮ ጀሚሩ ኣሎ። ኣብ ሰዓት እዚ ውድድር ንቕሎ ተባሂሉ ኣሎ። ሰናይ ምክትታል ክኾነልኩም ድማ ተዓዘብትና። ጀሚሩ ኣሎ ኣስመራ ማራቶን ኣብ ሰዓት እዚ። ካብ ባሕቲ መስከረም ተበጊሶም እንዳ ገብረትንሳኤ ንሚማ ናብዚ መንገዲ ማይ ጨሆት እዮም ኣቕኒዖም ዘለዉ። ካብኡ ተጠውዮም ድማ ኣትለታት ንፈሮብያ እዮም ክምለሱ። ስለዚ ሓያል ዝኾነ ውድድር ይጽበዮም እዩ ዘሎ። ተኸታተልትና ደቂ ኣንስትዮ እውን ውድድር ንምጅማር ይጽዋዓ ኣሎ። ሕራይ፣ ካብ ባሕቲ መስከረም ተበጊሶም ሚስተስ በጺሖም ተጠውዮም መጺኦም ኣለዉ ናብ ጅራ ፌሪ፣ ባሕቲ መስከረም ንፎሮብያ ንምድያብ ማለት እዩ። ኣትለታት ኣብ ድሕሪት ዘርጠብጠብ ዝበሉ ኣትለታት ኣለዉ ድሮ ኣብ ናይ ገና ኣብ ምብጋስ ከለዉ። ስለዚ ኣብ ቅድሚት ኣትለታት ናይ ብሓቂ እናተሓላለዉ እዮም ዝኸዱ ዘለዉ። ከምቲ ዝድለ ጉያ እኳ ኣይኮነን ክበሃል ይከኣል እዩ። ገና ኣብ ምትሕልላው ኣለዉ። እንተኾነ ግን ዘርጠብጠብ ዝበሉ ብድሕሪት ኣትለታት እውን ኣለዉ። ከምዚ ንከታተሎም ዘለና ባሕቲ መስከረም ኣብ ላዕሊ ህዝቢ ካብ ፃንፃት መሊኡ እዩ ዘሎ። ተቐዳደምቲ ደቂ ኣንስትዮ ድማ ሎሚ ኣብ መስርዕ ተበጊሰን ኣብ ምድላው እየን ዝርከባ ዘለዋ። ስለዚ ከምዚ ትዕዘብዎ ዘለኹም ናይ ደቂ ተባዕትዮ ድሮ ጀሚሩ ኣሎ። ተቐዳደምቲ ደቂ ኣንስትዮ ድማ ኣብ መስርዕ እየን ዘለዋ። ኣትለት ናይ ደቂ ኣንስትዮ ይብገሳ ኣለዋ። ብሩኽ መዓልቲ ይግበረለን ኣትለታት። ብኦሎምፒካዊ ዘርእሰናይ ታደሰ ተበጊሰን ኣለዋ። ኣቀላጣፊ ተገይሩለን ኣሎ። ወዲ ተባዕታይ እዩ ናይዘን ፔስ ሜከር ኣቀላጣፊ። ተበጊሰን ኣለዋ ከምዚ ንዕዘበን ዘለና። ሰለስተ ዙርያ እዩ። ልክዕ ከምቲ ናይ ደቂ ተባዕትዮ ዝሓበርናኩም መሰረት መበገሲ ቦታ ባሕቲ መስከረም፣ ሆቴል ሚስተስ፣ ሚዛን፣ ትሬስተለ፣ ኪትካት፣ ከረን ሆቴል፣ ሲቲ ፓርክ፣ ሽዳ፣ ባርካ ቤት ትምህርቲ፣ ቀይሕ ባሕሪ ቤት ትምህርቲ፣ ሴማፎር እንዳወሳ። ባሕቲ መስከረም እዛ ዙርያ እዚኣ እዞም ቀልጢፍካ ወጺኻ ኸ፣ ንዕኡ ገዲፍካ ሰጊርካ ወጺኻ ኸ፣ እቲ ምሳኻ ዘሎ ካልእ ኣትሌት ይፍንወካ ድዩ? ሕራይ፣ ሙሉእ ሽምካ፣ ወኪልካያ ዘለኻ ጋንታ? ሕራይ፣ ሙሉእ ሽመይ መምህር ቃልኣብ ሰለሙን እበሃል። ኣብዚ ሕጂ እዋን ኣሰልጣኒ ክለብ ዞባ ደቡብ ማለት እዩ። ጽቡቕ፣ እስከ ጋንታኹም፣ ጋንታ ዞባ ደቡብ፣ ምድላዋታ ኹን ሒዛቶም ዘላ ተጻወትቲ እንታይ ይመስል? እወ፣ ኩሉ ግዜ ናይ ማራቶን መቸም እቲ ፕሪፓሬሽን ፐሪየድ ወይ ከዓ እዚ ናይ ምድላው ክፍለ ግዜ ወይ ከዓ ፌዝ ንብሎ ኣሎ። እሱ ከዓ እንታይ እዩ? ማራቶን ኩሉ ግዜ ክብድ ዝበለ ውድድር ስለ ዝኾነ ምድላዋቱ ድማ ብጽፉፍ ተጻዋታይ ተዳልዩ ናብቲ ውድድር ክቐርብ ክኽእል ኣለዎ። እንታይ ማለት እየ? ከባቢ 3 ወርሒ፣ 4 ወርሒ ዝወስድ ናይ ልምምድ ግዜ ካብቲ ፕሪፓሬሽን ፐሪየድ ጀሚርና ናብ ስፔሲፊክ፣ ካብ ስፔሲፊክ ከዓ እታ ናይ ኮምፒቲሽን ፐሪየድ ላስት ንብላ ናብኡ ንክበጽሕ ሙሉእ ምድላዋት ኢና ንገብር ማለት እዩ። በዚ መንጽር እዚ ከዓ ነቶም ናህና ዘለውና ኣትለታትና በዚ ዓይነት ምድላው ኣዳሊና ኢና ቀሪብናዮም ዘለና። እቶም ዘዳለናዮም ኣትለታት ናይ ክለብ ዞባ ደቡብ ማለት እዩ። ካብ ፕሮፌሽናላት ጎየይቲ ክሳብ ኣማተር ማለት ጀመርቲ ኣትለታት ኢና ኣዳሊና ዘለና። ኣብዚ ማራቶን፣ ኣስመራ ማራቶን ዝሳተፉ ዘለዉ ኣትለታት ናህና ሓሙሽተ እዮም። ሓደ ካብኦም ከዓ እቲ ኤሊት ወይ ከዓ ኣብ ፕሮፌሽናል ደረጃ ብዝለዓለ በፂሑ ዘሎ ሞጎስ ሹማይ እዩ። ሞጎስ ሹማይ ሰለሙን ይበሃል። ዝተፈላለየ ኣህጉራዊ ውድድራት ተወዳዲሩ እውን ዓበይቲ ዓወታት ዝጨበጠ ኣትለት እዩ ዘለና ማለት እዩ። ብድሕሪኡ ድማ ሓዉ ኣሎ፣ ሓዉ ንሞጎስ ሹማይ። እሱ እውን ኣብዚ ዝሓለፈ ቅድሚ ክልተ ወርሕን ገለን ፈረቓን ኣቢሉ ኣብ ፓዶቫ ጥልያን ተወዳዲሩ ራብዓይ ደረጃ ወፂኡ ዝመፀ ኣትሌት እዩ ዘለና ማለት እዩ። ብሳልሳይ ብዙሕ ተመክሮ የብሉን። ኣብዚ ኣስመራ ማራቶን ግን ክልተ ግዜ ሰለስተ ግዜ ተሳቲፉ እዩ። ዝሓለፈ ዓሚ ናይ ተሽዓይ ደረጃ ተርታ ሒዙ ዝወደአ እውን ህያቡ ግርማይ ንብሎ ኣብዚ ውሽጢ ሃገር ነዳልዎ ኣትሌት ኣለና ማለት እዩ። ብድሕሪኡ ሓበን ዘርአ ንብሎ እዩ። እዚ ቆልዓ እዚ ሕጂ ውልዶ እዩ። ሕጂ ማራቶን ንመጀመርያ ግዜኡ ክፍትን ወይ ከዓ ኣብዚ ማራቶን እዚ ንክሳተፍ የእቲናዮ ዘለና ማለት እዩ። በቲ ምድላዋቱ ኩሉ ሪና ማለት እዩ። ካልእ እቲ መበል ሓሙሻይ የእቲና ኣለና። እሱ እውን ሓድሹ ፍጹም ተወልደ በሃል። እሱ ከዓ ንህለ ምስኦም ተገዲሙ ሎማዓት ፀወቱ የካይድ ኣሎ ማለት እዩ። ጽቡቕ መምህር፣ እስከ ጋንታኹም ዞባ ደቡብ ኣብ ኣስመራ ማራቶን ቅድሚ ሕጂ ዘለዋ ተመክሮ ወይ ንክንደይ ግዜ መሪሕካያ ከኣ ትኣቱ ኣለኻ? ኣነ ሕጂ ኣስመራ ማራቶን ንመበል ካልኣይ ግዜ እየ መሪሐዮም ዝኣቱ ዘለኹ ማለት እዩ። ክለብ ዞባ ደቡብ ዝሓለፈ ዓመት ኣሳቲፈ ነይረ። ሕጂ ኸዓ ንኻልኣይ ግዜ ሒዘዮም እቐርብ ኣለኹ ማለት እዩ። ዘለኩም ዓወት እንታይ ይመስል? ናይ ቅድሚ ሕጂ ዝነበረ ልክዕዩ፣ ዓወት ሃብተ ቻምፒየን ነይሩ ቅድሚ ዓሚ ማለት እዩ። ዓሚ ኸዓ ከም ዝበልኩኻ ኣብ ቶፕ 10 የእቲና፣ ለዘበን ከዓ ንህለ ኣሳቲፍናዮም ኣለና። ኣብ መጨረሻ እቲ ሪዛልትና ክንርኢና ማለት እዩ፣ ውፅኢትና። ጽቡቕ፣ እስከ ኣብዚ ሰዓት እዚ ናይ ዊልቸር ስንኩላን እውን ይብገሱ ኣለዉ። ብዛዕባ እዚኦም ዘለካ ነዚ ውድድርን ካልእን ኣፍልጦን፣ ነዚ ውድድር እውን ኣድምቖት ይህብዎ እዮም እሞ፣ እስከ ብዛዕባ እዚ ክድፈአሉ ዘለዎ ከ እንታይ ንብል? ናይ ብሓቂ ሃገራዊ ፌደሬሽን እቲ ዓመት ዓመት ዝገብሮ ምድላዋቱ እዩ። እዚ ኸዓ እቲ ዝዓበየ ንዓና ናይ ኣስመራ ማራቶን ውድድርና እዩ ማለት እዩ። ምኽንያቱ ኩሉ ኣትለት ይኹን ኩሉ ሕብረተሰብ ማሕበረሰብ ሲ ዝጽበዮ እዩ። ስለዚ ሃገራዊ ፌደሬሽን ንዊልቸር፣ ደቂ ኣንስትዮ፣ ከምኡ እውን ንዓበይቲ ኤሊታት ዘማእዝን ወይ ከዓ ዝጠቅም ዓይነት ውድድራት እዮም ኩሉ ግዜ ዝሰርዑ ዘለዉ ማለት እዩ። ልክዕ ነዞም ዲሳብልስ ወይ ከዓ ነዞም ናይ ስንኩላና ዝገብርዎ ናይ ውድድራት ብጣዕሚ ደስ ዝብለካ እዩ። ምኽንያቱ ንኩላህናስ ስንኩልሲ ሙሉእ ዓቕሚ ከም ዘለዎ፣ ናይ ኣእምሮ ስንክልና እዩ ክህልወካ ዘይብሉ እምበር፣ ስንክልና ናይ ነብስስ ወላ ሓንቲ ካብ ዝኾነ ነገር ከም ዘይዓግቶም ማለት እዩ። ስለዚ እዚ ውድድር እዚ ዝገብርዎ ዘለዉ ሃገራዊ ፌደሬሽን ብጣዕሚ ነዚ ሃዋህው እዚ ጽቡቕ ክስታይ እዩ ዝፈጥረሉ። ኤጌን ካብ በዚ ብምኽንያት ታሪኻዊ 24 ግንቦት ብምክያዱ ከዓ ዝበለጸ እዩ ማለት እዩ። ጽቡቕ መምህር፣ ኣብ ተቐዳደምቲ ደቂ ኣንስትዮ እንተ ደኣ ኣትለታት መጺና፣ ዋሕዲ ኣለወን፣ ሃገራዊ ውድድር እዩ ከኣ እዚ። እስከ ከመይ ትሪኦ ተሳተፍነትኩም ብኣኹም ብዞባኹም ጀሚርና ክሳብ ካልኦት ዞባታት ኣብዚ ክድፈአሉ ዘለዎ ዘለካ ለበዋ? ልክዕ እዩ። ዋሕዲ ደቂ ኣንስትዮ ካብ ዓመት ናብ ዓመት እንዳጋጠመና እዩ ዝመጽእ ዘሎ። ስለዚ እንታይ እዩ እዚ ጸቒጥካ ክስርሓሉ ዝግብኦ? ደቂ ኣንስትዮ ኸዓ ዝዓበየ ሞቲቬሽን ወይ ከዓ ድርኺት ዝግበአን እዩ። ስለዚ እዚ እንዳ ኣንቆልቆለ ዝኸይድ ዘሎ ናይ ዋሕዲ ናይ ደቂ ኣንስትዮ ክሕሰበሉ ክኽእል ኣሎ፣ ክመሓየሽ ከዓ ክኽእል ኣሎ። እዚ እንታይ እዩ? ናይ ኩሉ ማሕበረሰብ ስራሕ ስለ ዝኾነ፣ እዚአን ደቂ ኣንስትዮ ስለ ዝኾና ብዝያዳ ምትብባዕ ዘድልየን ኣትለታት እየን ማለት እዩ። እስከ እዞም ንዕዘቦም ዘለና ደቂ ተባዕትዮ ድሮ ሓደ ዙርያ ገይሮም ኣለዉ እሞ፣ ኣብዛ ውሽጢ ሓደ ዙርያ እንታይ ርኢኻ ኣለኻ? ፍልልይ እንታይ ይመስል? ሓያላት ኣትለታት ኣብ ውሽጢ ኣትዮም ኣለዉ። ከመይ ተዓዚብካ ኣለኻ ኣብ ውሽጢ ሓደ ዙርያ? ልክዕ እዩ። እዚ ናይ ለዘበን ዝካየድ ዘሎ ኣስመራ ማራቶን ብዙሓት እዞም ኦሎምፒካውያን ኣትለታት፣ ፕሮፌሽናል ኣትለታት፣ ናይ ውሽጢ ሃገር እውን ዝሓየሉ ኣትለታት እዩ እንዳሳተፈ ዝኸይድ ዘሎ ማለት እዩ። ኤጌን ከዓ ምስቲ ብሜጀረር ወይ ከዓ ወርልድ ኣትሌቲክስ የዕቂንዎ ዘሎ እዚ ናይ ኣሕና ናይ ኣስመራ ማራቶን ሓደ ብልጫ ኣለዎ ማለት እዩ። ስለዚ ዕቁን እዩ። ዕቁን እንድሕር ኮይኑ ድማ ዓለም ለኻዊ ስኬል ክወሃቦ እዩ ማለት እዩ። ስለዚ እዞም ኣትለታት እዚኦም ለዘበን ፔስ ሜከር ኣለዎም። ብፔስ እዮም ተዓጂቦም ዝኸዱ ዘለዉ። እዞም ፔስ ከዓ ናቶም ናይ ፔስ ክስታይ ተዋሂብዎም ኣሎ ማለት እዩ። ስለዚ ልክዕ እዩ፣ ከከም ፖቴንሻልካ ከከም ዓቕምኻ ኣስመራ ማራቶን ክብድ ኢሉ ስለ ዝኾነ ተጎጂሎም ፔሶም ሓልዮም እዮም ዝኸዱ ማለት እዩ። እዞም ንሪኦም ዘለና ብድሕሪት ካልኣይቲ ጉጅለ ናይ ምርካብ ተኽእሎኦም እንታይ ይመስል ሕጂ ምስታ ቀዳመይቲ ጉጅለ? ልክዕ እዩ፣ እዚ ማራቶን እንድዩ ሙሉእ ሙሉእ ናይ ምርካብ ተኽእሎታት ኣለዎም። ካብዚኦም ዋላ እውን ኢንተርናሽናል ውድድር ክካየድ ከሎ ብፔሶም በቲ ናቶም ፔስ ኣብ ክልተ ሰለስተ ተጎጂሎም እዮም ዝወዳደሩ። ልክዕ እሱ እዩ ደርእየና ዘሎ ኣብዚ እውን ማለት እዩ። ስለዚ እዛ ዳሕረወይቲ ፔስ ናታ ፔስ ሒዛ እያ ትኸይድ ዘላ። ናቶም ክስታይ ሒዞም ናቶም ፔስ ፈጢሮም እዮም ዝጓዓዙ ዘለዉ። ናይ ምርካብ ከዓ ሙሉእ ተኽእሎታት ኣለዎም። ምኽንያቱ እዚ ማራቶን ስለ ዝኾነ ክብድ ኢሉ እዩ። እቶም ብቕድሚት እውን ብሓያል ናህሪ ዝኸዱ ዘለዉ ከዓ ምናልባሽ እቲ ፔስ ክቕልጥፎም ይኽእል። ስለዚ እንታይ ክኾኑ ይኽእሉ እዮም? እቲ ኢኮኖሚስት ዘይምዃን ካብኡ ሲ እንዳነከዩ ወይ ከዓ ካብኡ እንዳቋረፁ እንዳጎደሉ ክኸዱስ ይኽእሉ እዮም። ኣብዚ ንሪኦ ኣለና ናይ ደገ ኣትሌት እዩ። እስከ ከመይ ትመዝኖ? ድሮ ኣብ ሓደ ዙርያ ነዊሕ ተፈልዩ ተሪፉ ኣሎ። ብዛዕባኡ እስከ ከመይ ርኢኻዮ ዝካይዱ? እወ፣ እዚ ተወዳዳራይ እዚ ዋላ እውን እቲ ናቱ ባዮግራፊ ወይ ከዓ እዚ ፕሮፋይል ናቱ ከም ዝሕብረና ማለት እዩ፣ ካብ ገለገለ ዝረኸብናዮ፣ ንማራቶን ሲ 2:25 እዩ ዘለዎ። 2:25 ከዓ ኣብዚ ሕጂ እዋን ትሪእዎ ኣለኹም፣ ማራቶን ናበየናይ ቅልጣፈ ከይዱ ኣሎ። እዚ ተወዳዳራይ እዚ ከዓ ኣብ ነብሲ ወከፍ ዓመት ዳርጋ ኣብዘን ዝረኣናየን ማራቶናት ይመጽእ እዩ። ናይ ሳውት ሱዳን እዩ። ናይ ሳውት ሱዳን እዩ። ሕጂ ይሳተፍ እዩ። ስለዚ ብመንጽር እቲ ናቱ ፐርሰናል ቤስት ክንሪኦ ከለና እቲ ካይዱ ከምኡ ኮይኑ ይስምዓኒ። እስከ ክሰድዎም ከለዉ ሕጂ ከመይ እዮም ዝሰድዎም? ሳውት ሱዳን ነዚ ኣብቲ ዓዲ ብሉጽ ኮይኑ ድዩ መጺእና ዘሎ ዋላስ እቲ ኣመጻጽኦም እንታይ ይመስል ብኣኻ? እወ፣ ምናልባሽ ሕጂ እንታይ ኣሎ፣ ኩሉ ግዜ ናብ ሓደ ውድድር በቶም ሬስ ኦርጋናይዘራት እንተ ደኣ ክትምደብ ወይ ክትስደድ እንተ ደኣ ኾንካ፣ ኩሉ ግዜ እንታይ እዩ እቲ ፐርሰናል ቤስት ናትካ ይረአ እዩ። ስለዚ ተራእዩ እታ ኦርጋናይዝ ትገብር ዘላ ሃገር ትቕበለካ ድያ ኣይትቕበለካን እውን ብዙሕ ክሳይ እዩ ዘለዎ፣ ብድሆታት እዩ ዘለዎ ማለት እዩ። ንሕና ከም ሃገርና መጠን ነቶም ዝዓደምናዮም ብዙሕ እቲ ናቶም ፕሮፋይልን ፐርሰናል ቤስትን ተራእዩ ኣይኮነን ድመጽእ ዘሎ። እንታይ ደኣ ንተሳትፎ ማለት እዩ። ንተሳትፎ ይመጹና ኣለዉ ማለት እዩ። ስለዚ ሰብ እዚ ካልእ ከኦም እዩ እምበር ምናልባሽ ኣብ ሳውት ሱዳን ካብኡ ዝሕይል እውን ክህሉ ይኽእል ይኸውን። ኣነ ብዙሕ ክሳይ የብለይን። ናቱ ግን ክንሪኦ ከለና ናይ ደቂ ኣንስትዮ ግዜ እዩ ዘለዎ። ብዙሕ ሲ ዝበለጸ ግዜ ትሕት ዝበለ እዩ ማለት እዩ ግዜኡ። ኣብ 2:10 ግዜ ዘለዎ እዩ እውን ሓደ እዚ ንከታተሎ ዘለና ናይ ደገ መጺኡ ዘሎ። ብዛዕባ እዚ ዘለካ ድሕሪ ባይታ ከ እንታይ ይመስል? እዚ ሕጂ ናይ ኡጋንዳዊ ኣትለት እዩ። 2:10 ኣለዎ ተባሂሉ። ኣይደኖ ሳንዲያጎ ኣሎ ድዩ የለን ኣይፈለጥኩን። ግን 2:10 ኣብዚ ሕጂ እዋን ብወርልድ ኣትሌቲክስ ወይ ከዓ በዚ ዝህረም ዘሎ ግዜ ናይ ዓለም ሚኒማ ክንሪኦ ከለና እቲ ዝተሓተ እዩ። ምኽንያቱ ደቂ ኣንስትዮ እየን ዳርጋ ናብኡ ድመጽኦ ዘለዋ ማለት እዩ። ስለዚ ብመንጽር እቲ ናቱ ዘለዎ ሃሪሞ ዘሎ ግዜ ክንሪኦ ከለና ማዕረ ክንደይ ኣስጋኢ ክኸውን ኣይክእልን እዩ። ምኽንያቱ ካብኡ ዝበልጹ ኣትለታት ናህና ኣብዚ ኣለዉ ማለት እዩ። ሓሙሽተን ሸውዓተን ዘለዎም ኣትለታትና ብጣዕሚ ዓበይቲ ስለ ዘለውና ብዙሕ ትሰግኣሉ መንገዲ የለን። ግን ውድድር ስለ ዝኾነ፣ ውድድር ከዓ ውድድር ምዃኑ ስለ ዘይተርፎ፣ ተጠንቂቕካ ጥራሕ ኢኻ ክትሕዞ ዝግባኣካ ማለት እዩ። ኣብ መወዳእታ መምህር ኣብ ውድድር ኣለኻ ከይንሕዘካ፣ እዛ ተዋሂባ ደላ ሎሚ ናይ ሪከርድ ማለት እዩ 2:13:30 ኢሎም ኣለዉ እሞ ብመንጽር ኣትለታትና ከመይ ትሪኣ? ትብጻሕ ድያ? ትህረም ድያ? እወ፣ ምስዚ ዘለና ናይ ኣልቲቲዩድ ወይ ከዓ እቲ ኢንቫይሮንሜንታል ቼንጅ ንብሎ ለውጢ ዘሎ ናይ ጸሓይ ገለገለ ኩሉ ክትሪኦ ከለኻ፣ ምስቲ ናይ ቅድሚ ሕጂ እውን ዝነበረ ውድድራት ኮምፔር ጌርካ ክተወዳድሮ ከለኻ፣ ክልተ ነገር እዩ። ሓደ ኣብ መወዳእታ እቲ ጸወታ ዝፈርደና እዩ ክኸውን ዝኽእል። ልክዕ እዚ ዝብልዎ ዘለዉ እቲ ፔስ እንተ ደኣ እቶም ኣቀላጠፍቲ ብትኽክል ሒዞሞ ከይዶም፣ ንዕኡ ከዓ እቶም ተወዳደርቲ ቻሌንጅ ገይሮሞ እንተ ደኣ መጺኦም ክህረም ይኽእል እዩ ዝብል ክስታይ ኣለኒ፣ ፕሪዲክት ኣለኒ ወይ ከዓ ገምጋም ኣለኒ ማለት እዩ። የቐንየልና እሞ ኣሰልጣኒ ዞባ ደቡብ መምህር ቃልኣብ ስለቲ ኩሉ ሓፈሻዊ መግለጺ ንሰማዕቲ ዝሃብካዮም ኣዚና ነመስግነካ። ዓወት ከኣ ንምነየልካ። ኣሜን። ክብረት ሃበልና። ኣነ እውን ብልቤ ደመስግነኩም ኣብዚ ነዚ ቃለ መጠይቅ እዚ ብምግባርኩም ከዓ ብልቤ የመስግን ማለት እዩ። ዝኸበርኩም ተኸታተልቲ ሲነማ ሰመረ፣ ካብ ንግሆ ኣትሒዝና ማስ ስፖርት ናይ ህዝቢ ከምኡ እውን ኣትለታት ቅድመ ምድላው ምስ ኣሰልጠንቶም ናባኹም ከነብሎ ዝጸናሕና ዘዛኒኹምን ዓጊብኩም ክትኮኑ ሰብ ምሉእ ተስፋ ኢና። ኣብ ቀጻሊ ምስ መደባት ሲነማ ሰመረ የራኽበና። ሰላም።